ብዙሕ ክሲ ይቅሪብሎም ደሎ ናይ ሰብ ምዝውዋር ናይ ሰብ ምሻጥ ማለት እዩ ናይ ኮንትሮባንድ አይትበሉ ናይ አጸፋርስ አይትበሉ አይዋ ዶክተርቱ እሊ ዶክተር አድግ ኣብ ከምዚ እንተበፂሑ ከኣኒ ባዕልኻ ኢኻ ንብስኻ ትሕሉ ትኽእል ምክንያቱ ኦልሬዲ መንግስቲ ፈሊጥዎ ኣሎ ስለዚ መንግስቲ ክገብሮ ዝኽእል ነገር ወላ ሓደ ነገር የለን ሰላም ግቢ ትኾኑ ጋይስ ካፍ ይዲን ሎማ ዓንቲ ካብ ዝተፈለየ ትሕዝቶ ተመይስና ኣለና ሳሙኡ ዳታም ሰይፅንሑ ላይክ ምግባር ጀምሮ ዛ ቪድዮ ሌትስ ጎ መጀመሪያ እስኪ ናይ ኢትዮጵያ ዜና ናይ ትማሊ ንኤርትራውያን ስደተኛታት አመልኪቱ ዝወፀ ዜና እንስማዕ ተኞች በኢትዮጵያ ያለ አግባብ ክፍያና ዲፖርቴሽን እንደሚፈጸምባቸው ተደርጎ የሚሰራጨው መረጃ ከእውነት የራቀ መሆኑን የኢሚግሬሽንና ዜግነት አገልግሎት አስታውቋል። እዚህ ብዛዕባ ኤርትራውያን ኣብ አዲስ አበባ ንዝቕመጡ ለላዕቐን ገንዘብ ከፍልለው ዝብል ኣብ ዝሓለፈ ውሕዳት እዋናት ንዛረበሉ ዝነበርና ፍጹም ሓሶት ምዃኖም ዝዛረቡ ዘለው ኢትዮጵያ ማለት እዩ የኢሚግሬሽንና ዜግነት አገልግሎት በኢትዮጵያ የህግ ጥሰት የፈጸሙ የውጭ ዜጎችን በተመለከተ በዛሬው ዕለት ማብራሪያ ሰጥቷል። ኤርትራውያን ዜጎች በኢትዮጵያ የተለየ በደልና አድሎ የተፈጸመባቸው ነው በሚል የሚሰራጨው መረጃ ሐሰተኛ መሆኑን ገልጿል። በሌላ በኩል በርካታ ኤርትራውያን በህገወጥ መንገድ ወደ ሀገር በመግባትና ከተፈቀደላቸው የጊዜ ገደብ በላይ በመቆየት በህገወጥ መንገድ እየተንቀሳቀሱ እንደሚገኙም በማብራሪያው ተነስቷል። በርካታ የኤርትራዊ ዜግነት ያላቸው ዘመድ ለመጠየቅ በማስመሰል ከዱባይ ከኤርትራ ከኡጋንዳ በመመላለስ የተለያዩ ሸቀጣ ሸቀጦችን በሻንጣ በማስገባትና በማስወጣት የኮንትሮባንድና ሌሎችም ህገወጥ ተግባራትን ሲያከናውኑ ተገኝተዋል። የኤርትራዊ ዜግነት ያለው ሰው ያለ ፈቃድ ከሀገር እንዲወጣና ተገቢነት የሌለውን ክፍያ እንዲከፍል የተደረገ ሰው የሌለ መሆኑን ለመግለጽ እንወዳለን ብሏል። ሰምዖ ዘለኹም እዩ ዝግበር ዘሎት ናይ 4000 ዶላር ካለ በሓፈሻት መጽዓቲ ኤርትራዊ ዝኸፍሎ ዘበል ሙሉ ኣይኣመኑሉን ሓሶት ምዃኑ እዮም ክነግሩ ጸኒሖም ማለት እዩ በአንጻሩ ዘይሕጋውያን ብምባል ክገልጾም ጸኒሑ ማለት እዩ በሓፈሻ ወረቐቶም ዝወደቐ ክኸውን ይኽእል እዩ ኢቭን 10 ግዜ ዝመላለሱ ዞም ንብረት ሒዞም ዝመላለሱ ሰባት እውን ከምኡ ዘይሕጋውያን ብምባል ክገልጾም ጸኒሑ ማለት እዩ ስለዚ እቲ ኣብ መንግስቲ በፂሑ ፍታሕ ክመጽእ ይኽእል እዩ ብምባል ኣብ ዝሓለፈት ንገብሮ ዝነበርና ጎስጓስ ከም ዘይሰርሕ ካብዚ የርእየካ ማለት እዩ ስለዚ ኮነልካ ይግበር እንድሕር ሃልዩ ባዕልኻ ክትጠንቀቕ እዩ እቲ ዝሓሸ ማለት እዩ ዝጥራይ ኣይኮነኑን ኣብ ዝሓለፈ ውሕዳት እዋናት ብዙሓት ኤርትራውያን ካብ ኣዲስ ኣበባ ከም ዝተሰጉ እውን ሰሚዕኩሞም ኣለኹም ነዚ እውን ከም ዘይኣመነሉ ወይ ከዓ ናይ ሓሶት ምዃኑን ኣብቲ ናይ ኢትዮጵያ ቴሌቪዥን ለንቅና እውን ገሊፆ ኣሎ ማለት እዩ ከም ትሪኦ ዘለኹም ሕብራት ሃገራት ብዛዕባ ምስጓግ ኤርትራውያን ካብ ኢትዮጵያ ሸቕለቱ ገሊፁ ይብል ኣሎ ስለዚ ዩኤንኤችሲአር ከማኒ ብዛዕባ እቲ ምስጓግ ፈሊጡ ኣሎ ማለት እዩ ግን ብወግዓዊ ግን ኢትዮጵያ እቲ ዝተባሃለ ወይ ዝረብ ዘሎ ዜና ሓሶት ምዃኑ እዮም ገሊፆሞ ዘለዎ ማለት እዩ ኤርትራውያን ሓተቱ ዕቑባ ስደተኛታት ካብ ኢትዮጵያ ናብ ሃገሮም ምጥራዞም ከም ዘሻቐሎ ትካል ዩኤንኤችሲአር ወይ ካኒ ሕብራት ሃገራት ገሊፁ እዩ ዝብል ዘሎ ላዕለዋይ ኮሚሽን ስደተኛታት ሕብራት ሃገራት ዩኤንኤችሲአር ንሕቶታት ቢቢሲ ኣብ ዝሃቦ ምላሽ ብዛዕባ እቲ ዝካየድ ዘሎ ምስጓግ ኤርትራውያን ኣፍልጦ ከም ዘለዎን ብምሕባር ክምለሱ ዘይግቦም ስደተኛታት ዝርከቦም ከይኮኑ ዘለዎም ስጋት ኣነፂሩ ዝተመዝገቡ ስደተኛታት ከምኡን ዝፍለጡ ዘይክእሉ ናይ ዓለም ለኻዊ ኣፍልጦ ዘድልዮም ሰባት ምስቶም ዝተመልሱ ነይሮም ከይኮኑ ዩኤንኤችሲአር ሸቕሎት ኣለዎ ይብል እቲ ትካል ነቲ ጉዳይ ምስጓግ ብመንገዲ ትካል ጉዳይ ስደተኛታት ተመለስቲ ምስ መንግስቲ ኢትዮጵያ ተዘራሪብና ኣሎና ክብል እውን ኣብቲ ጽሑፍ ሓበሪቱ ጠቂሱ ኣሎ ማለት እዩ ስለዚ እዚ ዩኤንኤችሲአር እውን ፈሊጥዎ ኣሎ እንተኾነ ግን ከም ዝበልኩም ኣቐዲመ ብመንገዲ ኢቲቪ ወይ ቴሌቪዥን ናይ ኢትዮጵያ ግን ዝተሰጎጉ ኤርትራውያን ከም ዘየለው ወይ ከዓ ሓሶት ምዃኑ ዝበሃል ዘሎ ይገሊፆ ዘሎ ስለዚ በዚ ሓላፍነት ዝኾነ ይኹን ሓላፍነት ክወዘልካ ዝኽእል ትካል ወይ ሰብ ስለዘየለ ባዕልኻ ምጥንቃቕ ማለት እዩ ወይ እቲ ዝሓይሽ ክትገብር ተመራፂ ማለት እዩ ንኣብነት እዛ ቪድዮ እዚኣ ከሪአኩም በኢትዮጵያ ውስጥ ኤርትራውያንን ጨምሮ በርካታ የውጭ ሀገር ዜጎች ብሔራዊ ጥቅምን በሚጎዳ ህገወጥ ተግባር ላይ መሰማራታቸው ተገለጸ። ስለዚ ኣብ ኢትዮጵያ ኣብ ዘይሕጋዊ ተዋፊሮም ዝርከቡ ብዙሓት ወጻእተኛታት ከም ዘለው እዩ ዝገልጽ ዘሎ ስለዚ እዚ ብሓፈሻ ንኤርትራውያን ዘተኮረ ወጻእተኛታት ይብል ኣሎ ግን ክንሪኢና ኢሚግሬሽንና ዜግነት አገልግሎት ኤርትራውያንን ጨምሮ ኤርትራውያን ወሲኹ እዩ ዘሎ ግን በሓፈሻ ንኤርትራውያን ዘተኮረ በርካታ የውጭ ሀገር ዜጎች በህገወጥ የማዕድንና የገንዘብ ዝውውር በአደገኛ እጽ ዝውውር በህገወጥ የሰዎች ዝውውር በኮንትሮባንድና በሐሰተኛ ሰነዶች ዝግጅትና የመሳሰሉ ወንጀሎች ሲፈጽሙ መገኘታቸውን ገልጸዋል። ስለዚህ ሰምዑ ዘለኹም ንኤርትራውያን ከይሰሞም ዘለው ማለት ወይ ከዞም ናይ ወፃኢ ሃገር ኢሎም ኣቕሪቦም ዘሎ ኤርትራውያን ዝርከብዎም ምባል ገሊፆም ዘሎ ብዙሕ ክሲ ይቅሪብሎም ዘሎ ናይ ሰብ ምዝውዋር ናይ ሰብ ምሻጥ ማለት እዩ
ናይ ኮንትሮባንድ አይትበሉ ናይ አጸፋርስ አይትበሉ አሎ ድባል ገበናት በሙሉ እዚ ክገብሩ ረኺብናዮም ወይ ካኒ ኣብ ኢትዮጵያ ብዙሕ ከም ዝሰርሑ ከም ዘለው እዩ ኣብነት ዘምጽ ዘሎ ስለዚ ዓበይቲ አሎ ድባሉ ገበናት እዩ ከም ክስ ቀሪቦ ደሎ አገልግሎቱ በኢትዮጵያ የህግ ጥሰት የፈጸሙ የውጭ ሀገር ዜጎችን በተመለከተ ዛሬ ባወጣው መግለጫ ላይ ቁጥራቸው ቀላል የማይባል የውጭ ሀገር ዜጎች ከባድና የተደራጁ ድንበር ተሻጋሪ ወንጀሎችን ሲፈጽሙ መገኘታቸውን ማረጋገጥ ችለናል ብለዋል። በተለይ በርካታ ኤርትራውያን በህገወጥ መንገድ ወደ ሀገር በመግባትና በህጋዊ መንገድ ገብተው ደግሞ ከተፈቀደላቸው የጊዜ ገደብ በላይ በመቆየት በእነዚህ ህገወጥ ተግባራት ላይ ተሳታፊ ሆነው መገኘታቸው ተገልጿል። ብፍላይ ኤርትራውያን ምባል ብዘይ ሕጊ ናብ ሃገር ዝኣተው ያ እዚኣ ከም ገበን ድሕር ኮይና ብዘይ ሕጊ ናብ ኢትዮጵያ ዝኣተው ብዙሓት እዮም ካላይ ካብ ዝተፈቀደሎም ላዕሊ ምጽናሕ ካኒ ወይ ካኒ ፓስፖርት ሓሪሩ ወይ ካኒ ኮፍ ኢልካ ምጽናሕ ማለት እዩ ስለዚ እዚአን ተንክልተን ኤርትራውያን ክኽሶም ዝኽእሉ ግን ተወሳኺ ቀሪቦም ወደሎ ግን ዓበይቲ ያሉ ድባል ገበናት እዩ ስለዚ ከም ምኽንያት ወይ ካነ ዝሓለፈ ውሕዳት እዋናት ክንጠቅሶ ዝቀነና ናይ ገንዘብ ምውሳኽ ድዩ ናይ ምስጓግሪ ሙሉ ንዑ መሸፈኒ ተጠቂሞም ዘሎ አሎ ድባል ገበናት እዮም እቲሞ ዘሎ ኢሚግሬሽን ማለት እዩ ስለዚ እዚ በአባይ ዝተገልጸ እዩ ዝተፈላለዩ ዓበይቲ ቴሌቪዥናት ሙሉና ኢትዮጵያ እዚ እንድገልጻ ዘለዋ ለንቅና ማለት እዩ ወይ ካ ገበናት ይፍጽሙሉ ኤርትራውያን ዝተባሃለ ሓሶት እዩ ብምባል ከምዚ እንጠቅሳ ዘለዋ ስለዚ ኣብ ከምዚ እንተበጽሑ ካኒ ባዕልኻ ኢኻ ንብስኻ ትሕሉ ትኽእል ምክንያቱ ኦልሬዲ መንግስቲ ፈሊጥዎሎ ስለዚ መንግስቲ ክገብሮ ዝኽእል ነገር ወላ ሓደ ነገር የለን ባዕሉ ይገብሮ እንድሕር ሃልዩ ስኻ ካብ ከምኡ ዓይነት ነገር ክትርሓቕ ጥራይ ደለካ ማለት እዩ ስለዚ ብዛዕባ ኢትዮጵያ ዝምልከትና ኢሎም ማዓንቲ ሓበሬታ እዚ መስል ነይሩ ካልእ ብዛዕባ ኤሎን ማስክ ዝምልከት ኣብ ዝሓለፈ መጀመርያ ትራምፕ ምስ ተመርጸ ናይ ኤሎን ማስክ ብሓንቲ ለይቲ ክንድዚ ቢልዮን ወሲኹ ሓዲሩ ተባሂሉ ብዙሕ ዜና ሰሪሕና ነርና ዝክሮ ይኹም ሕጂ ኻኒ ንመጀመርያ እዋን 400 ቢልዮን ሃብቲ ክበጽሕ ዝኽኣለ ኤሎን ማስክ ተባሂሉ ንመጀመርያ ግዜ ኣብ ሂስትሪ ክንድዚ ዝኣክል መጠን ገንዘብ ወይ ሃብቲ ክህልዎ ዝኽኣለ ተባሂሉ ከም ትሪኦ ዘለኹም 400 ቢልዮን በፂሑ ማለት እዚ ኻኒ ምስ ናይ 150 ሃገራት ተሓተዋት ሃገራት ክኾና ዝኽእላ ጂዲፒ ናይ ዓመት ተደሚሩ ክበልጸን ክኢሉ ኣይገርምን ዶ እዚ ኸማን ክሳብ ትማሊ ሎም ማዓንቲ ኻኒ ኣብ ጉግል ሰርች እንድሕር ጌርካዮ 429 እዩ ዘሎ ካብታ ዜና ስራሕትላ ሓንቲ መዓልቲ ጸኒዓ ኻኒ 29.2 ቢልዮን ወሲኹ ማለት እዩ ስለዚ ኣብ መዓልቲ ክንድዚ እንዳወሰኸ እዩ ዝኸይ ዘሎ ማለት እዩ ብርክናቱ ቢልዮንስ እንዳወሰኸ እዩ ዝኸይ ዘሎ ተቐንዲ ምምራጽ ናይ ትራምፕ ዝጠቐመት ኤሎን ማስክ እያ ትመስል ዘላ ዝዓመት እዚኣ ማለት እዩ ኤሎን ማስክ ኣይተኻእለን መታዓቢትና ድማኒ ብሓኪም ተመሪቖም حاكم كوينو جيب بجاجي حكينا نايبرين روجل كدنا خلاتنا با قايسا يا حاكم كون كاد حجس ابغزانا مسيخا كمان تحكمنا هوسبيتال زخي دي بلان قا حاكم كون كمو انا حاكم لاي منتاي دي خوينا تمرغه لا انسسا كوي حاكم لاي سبزي كونكوس لا انسسا حاكم يعني زبلت انا انسسا غاني جماعه درت حاكم كاس مترجاق طرح يسرح غانم زبلت انا انسسا دماني وناتا ودامت نغز خلنا بعال تيل بعال بقيع بعال دروسي تعنا انز تحلوي اباقي انا اتقال نبلع دار حقص مديبو كما يدما بقطباي توليدو دك قال دكتور كتصبح خلاص قروتي سفح زبولو ولا تيميتشوت تقال كمزي اللحيه يكونون نسو دقاق زبالي قال ندوك انا حاكم كايتبونا هذه ابيته مديبو امنا اب حقص هارور سلازقون اب دقي خشان سيتي اجي غلطه يحللو لك تعد مالتي عثمان اللي تأمره لا يأمره إلا اللي تأمره هي أمره دكتور تو إلا اللي دكتور اللي حيري وينا دكتور تو اللي دكتور تو لك عليكم اللي دكتور أيوة دكتور تو اللي دكتور عدق ساعد بال دكتور عدق اي واحد يغتر قمر لك عدي دكتور عدق كلام وداتا سمعوا زلكم ناي منغست اب قبر قرقش تغايشي حنت ألبوم حداش ألبوم موت يلا احلام متبل ذات ريواز لكم يعني 40 شمونتن بوملا تادر في بحنسا بوست يلو ادلو سلازي مبل سالسيت ألبوم يا غاني سلازي ألبوم دي سمعوا لكم منغست اب فلي زبلو نغير حدا
ስነ ጥበበኛ እዩ ገጣማይ ግጥምን ዜማን ባዕሉ ይዳርጋ ናይ ደርፍታቱን ኣብ ጥራይ ይኮነ ናይ ብዙሓቱን ክሰርሕ ርኢኹም ኣለኹም ብጀክኡ ግን ብዙሕ ቋንቋታት እዩ ዝኽእል ስለዚ እዛ ኣልበም እዚኣ ኸኒ ናይ ብዙሕ ቋንቋታት ኣልበም እያ ስለዚ ካብተን 9 ብሄራት ብ9 ብሄራት ተሰርሐት ኣልበም እያ ስለዚ ኣቲኹም ከተስተማቕረዋ በዚ ኣጋጣሚ ምሕፀነኩም ማለት እዩ ኣሕላም እያ ትብል ሊንክ ኣብ ኮመንት ክገድፈልኩም እየ ኣቲኹም ስምዑዋ ክብለኩም ደሊ ሰዚ ጋይስ ናይ ሎሚ ዓንቲ ቪድዮ ዝመስል ነይሩ ክሳብ ኔክስት መደብ ንራኸብ ሰላም